ወታደራዊ ኮማንድ ሰራዊት ትግራይ ዝበፅሐና ዜና። ጅግና ሰራዊት ትግራይ ብትዕቢት ተወሳኺ መሬት ክጎብጥ ዝመፀ ወራርን ፋሽስታውን ስርዓት ኢሳያስ ብምክልኻልን ብፀረ መጥቃዕትን ብምውቃዕ 319 ዕሱባት ወታደራት ምዉታትን ቁሱላትን ምሩኻትን ከም ዝገበረ ወታደራዊ ኮማንድ ሰራዊት ትግራይ ገሊጹ። ሕዚ እውን ወራርን ፋሽስታውን ስርዓት ኢሳያስ ጎቢጡ ካብ ዝሓዞ መሬት ትግራይ ብዘይወዓል ሕደር ለቒቑ ክወፅእ ዘተሓሳሰበ ወታደራዊ ኮማንድ ሰራዊት ትግራይ ህዝብን መንግስትን ሰራዊት ትግራይ ስቓይ ህዝብና ክውስኽ መዓልቲ ክናዋሕ ዘይፈቅድ ምዃኑ ክፍለጥ ይግባእ ኢሉ። ወራርን ፋሽስታውን ስርዓት ኢሳያስ ኣብዚ ቀረባ እዋን ወያነ መሬትን ባሕርን ኤርትራ ንምውራር ወሲኑ እዩ። ተጋሩ ሕነ ንምፍዳይ መጥቃዕቲ ክጅምሩ እዮም ብዝብል በታ ትማሊ ጌም ኦቨር ዝበለት መልሓሱ ሎሚ ጠፋእኹ እናበለ ህዝቢ ኤርትራን ማሕበረሰብ ዓለምን እናደንቆረ ቀንዩ እዩ። እንተኾነ ግን ብሓደ ገጽ ይመጹኒ ኣለዉ፣ በቲ ካልእ ገጽ ድማ ጻሕታሪ ኣመሉ ብተደጋጋሚ ክረአ ጸኒሑ እዩ። ናይዚ መቐጸልታ ዝኾነ ብዕለት 16 ጉንበት 2014 ዓመተ ምህረት ኣብ ከባቢ ዓዲ ኣውዓላ ኣብ መንጎ ሕረትን ዓዲ ኣምሓረን ዝርከብ ገዛ ጊሌ ዝበሃል ፍሉይ ቦታ ኣጥቂዑ ንምሓዝ ናይ መበል 57 ክፍለ ሰራዊት ክልተ በራጊድ፣ ናይ መበል 21 ክፍለ ሰራዊት ሓደ በጦሎኒ ሓይሊ ብምስላፍ ኣብ ልዕሊ ሰራዊትና መጥቃዕቲ ከፊቱ እዩ። ጅግና ሰራዊትና ነዚ ብትዕቢት ተወሳኺ መሬት ትግራይ ክጎብጥ ዝመጸ ሓይሊ ጸላኢ ብምክልኻልን ብጸረ መጥቃዕትን ወቒዑ ሰቡን ንብረቱን ራሕሪሑ ናብቲ ዝኹዓቶ ጉድጓድ ተመሊሱ ክኣቱ ገይርዎ ኣሎ። ኣብዚ ውግእ ሓደ ኣዛዚ ብርጌድ፣ ሰለስተ ኣዘዝቲ በጦሎኒ ዝርከብዎም 120 ዝሞቱ፣ 195 ዝቖሰሉ፣ ኣርባዕተ ድማ ተማሪኾም ኣለዉ። ሓደ ዶሽቃ፣ ሓሙሽተ መራኸቢ ሬድዮ ሓዊሱ ብርክት ዝበለ ኣጽዋር ዕጥቅን ተተኳስን ተመንዚዑ ኣሎ። እዚ ኣራዊት ስርዓት ድሕሪ ዝበጽሖ ውቅዒት ብዕለት 20ን 21 ጉንበት 2014 ዓመተ ምህረት ንኽልተ መዓልቲ ብከቢድ ብረት ንከተማ ሸራሮ ደብዲቡ ኣሎ። ለገስቲ ዓለም ለኸ ትካላት ብኣካል ኣብ ዝነበርሉ ካብ ምዕራብ ትግራይ ብሰንኪ እዞም ፋሽስታውያን መረበቱ ገዲፉ ኣብ ኣብያተ ትምህርትን እግሪ ጽላልን ተጸሊሉ ዝርከብ ህዝብን ነባሪ ከተማ ሸራሮን ብምድብዳብ ኣብ ልዕሊ ሰላማውያን ወገናት ጉድኣት ኣብጺሑ ኣሎ። እዚ ብዘይ ጎንጽን ደም ምፍሳስን ክነብር ዘይኽእል ናይዚ ዞባ ምንጪ ጥፍኣትን ህውከትን ዝኾነ ሓይሊ ማሕበረሰብ ዓለም ይኣክል ክብሎ ዝግባእ ግዜ ዝረፈደ እኳ እንተኾነ ኣይመሰየን። ግን ሕዚ እውን ጎቢጡ ካብ ዝሓዞ መሬት ትግራይ ብዘይ ወዓል ሕደር ለቒቑ ክወፅእ በብመዓልቱ ዝፍጽሞ ዘሎ ግፍዒ ይኣክል ክበሃል ይግባእ። እዚ እንተዘይኮይኑ ግን ህዝቢ፣ መንግስትን ሰራዊትን ትግራይ ስቓይ ህዝብና ክውስኽ መዓልቲ ክናዋሕ ዘይንፈቅድ ምዃንና ኩሉ ክፈልጥ ይግባእ። ወተሃደራዊ ኮማንድ ሰራዊት ትግራይ 22 ጉንበት 2014 ዓመተ ምህረት። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።